ሓደ ዓቢ ሰብኣይ እኮ እዩ። በዛ ጥቕኡ ሕልፍ ተበልኩሲ ንዓይ ክርኢ እንኳዕ ኣይትርእዮ። ምስክነይቲ። ኣብቲ ገዝኡ ኸኣ ሰበይቲ ትጽበዮ ትህሉ። መሓዛይ መዓረይ፣ ንስኺ ኸኣ ኣካይዳ ኣጸባብቕ ኣቢልኪ ኣወናዊንክዮ ትኾኒ። ሎሚ እኮ ኣከዳድናና እዩ ኣዒንቲ ሰብኡት ከም ዝዓልበና ዝገብረና ዘሎ። ኣይ፣ ብነብሲ እቲ ኣካላተይ ተበሪህዎ በጃኺ ኢለኪ። Oh my God። ስምዒ፣ ሕጂ እቲ ስእልታት ካበይ ክረክቦ? ብዙሕ ግዜ ካባና ክትርሕቕን ክትሕባእን ገለ ምስ ጀመረት፣ ክከታተላ ጀሚረ። ብድሕሪኡ ኸኣ ኩሉ ነገራ ደስ ኣይበለንን። ሰብ ከኣ ገይረላ። ማርታ ሓብትኻ ትኩርትን መስተውዓሊትን እያ። ከም ዕድመኣ ከይመስለካ። እሞ ማማ፣ ሕጂ እንታይ ይሓይሽ? ኣታ ፈጣሪ ኣቦይ ኣለኻ እንዲኻ? ከመይ ኢልካ እዚ ዝኸውን ስቕ ኢልካ ትርእየኒ ኣለኻ? ከመይ ኢልካ ሰባት ብሓገዝ ሰይጣን እዚ ኩሉ ክፉእ ኣብ ልዕለይ እንዳገበሩ ክዕወቱ ስቕ ኢልካ ትዕዘቦም ኣለኻ? ኣብ ቤትካ ብሓደራኻ ዝሃብካኒ ኪዳን ክሳብ ናይ ህይወት ጻንሖተይ ዛዚመ ናብ ቤትካ ዝምለስ ብጽንዓት ክሕዞ ምሽ ኣብ ቅድሜኻ ምሒለ። እታ ሓዳሮም ንሹም እያ ሓዳር ትበሃል ዘላ እምበር ኣብ ቀረባ እያ ዘላ። ንእሽተይ ትንክፍ እንተቢልካያ ኣብኣ ከላ ሸለው ክትብል እያ። ከማን ክስታይ ግበር። እንታይ? ቴሌፎና ክህበካ እንድየ። ኩሉ እቲ ዛንታ ከምዛ ባዕልኻ ዝተኸታተልካዮ ኮንካ ትነግራ። ኩሉ ኸኣ ተጋንኖ። ልክዕ ከምዚ ናይ እዞም ደረስቲ ምሻሉ ኣጋኒንካ ትነግራ። ጥራይ ክልቲኤን መሓዙተይ ናተይ ናትካን ርክብ ስለ ዘይፈልጣ ተጠንቀቕ። ዝኾነ ነገር ከይመልቆካ። ቅሰኒ ሶሊ። ከምታ ናይታ ወንጫር ማርያ ገይረ ነዚኣ ኸኣ ቤላ ገይረ ከባርዓ እየ።